ሰላም፣ ከመይ ትቕንዩ ዝኸበርኩም ተኸታተልትና? ከም ወትሩ ንሎሚ እውን ሓደ ጋሻ ሒዘልኩም መፂአ ኣለኹ። ጋሻና ኩሉንትናዊ፣ ኩሉ ሸነኻዊ እዩ። መምህር፣ ቀባኣይ፣ ገጣማይ፣ ፍሉት እውን ዝፃወት፣ ብዙሕ ሞያታት ዘለዎ እዩ። ካብዚ ብዙሕ ንሓንቲ ኢና ክንመርፅ ሎማዓንቲ። ብዛዕባ ኣብ ሓሳባት ዘልዕሎ ዝተፈላለየ ሰሚናራት፣ መነቓቕሒ ኣስተምህሮታት እውን ኣብ ዝተፈላለየ ኣጋጣሚታት ስለ ዝገብር፣ ካብቲ ኣብኡ ዘቕረቦ ኢና ንሎሚ ኣብ ገለገለ ነጥብታት ኣልዒልና ሕቶታት ክነቕርበሉ እሞ ካብኡ መልስታት ክበና እዩ። ጋሻና መምህር ሃብተወልድ ምስግና ይበሃል። መምህር፣ ዕድመይ ኣኽቢርካ ነዚ ናይ ቃለ መጠይቕ ኣጋጣሚ ፈቓደኛ ምዃንካ ደጊመ ደጋጊመ ብስመይን ብስም ተዓዘብትናን የመስግነካ። ኣነ እውን የመስግን። ከምቲ ኣልዒልናዮ ዘለና፣ ኩሉ ሸነኻዊ ስለ ዝኾነ እቲ ናትካ ሞያ፣ ንሎሚ ካብቲ ኣብ ዝተፈላለየ ኣጋጣሚ ሰሚናራት፣ ኣብ ዝተፈላለየ ኣስተምህሮታት ትህቦ ተበጊስና ኢና። ኣብ ገለገለ ሓሳባት፣ መነቓቕሒ፣ ኢንስፓየር ዝገብሩ ዛዕባታት፣ እሞ ኣብኦም፣ ኣብቶም ኮንሰፕት፣ ኣብቶም ኣምራት ትንክፍ ትንክፍ እንዳበልና ክንገልጾም እየ ናይ ሎሚ መሪጸ ዘለኹ። ሕራይ፣ እግዚኣብሔር ይሓግዝ። መእተዊ ግን ክኾነና ሓጺር፣ መን እዩ መምህር ሃብተወልድ ዝበሃል፣ ተዓዘብትና ምናልባት ሓደ ሓፈሻዊ ስእሊ ብውሕዳት ቃላት ነብስኻ ግለጻ ተትበሃል። እዋእ፣ ብሓንሳብ ሓንሳብ ከም ባህልና ሰብ ክገልጸካ እዩ ደስ ዝብለካ፣ ማለትሲ፣ እንዳቦይ ፍቓዱ ባዕሉ ምንኣዱ ከይከውን፣ ማለት ግን ኣብኡ ስግር ቅድሚ ምባለይ፣ ናተይ መላለዪ ቅድሚ ምግባረይ፣ እታ ኩሉ እንትናዊ ትብል ሰቐቕ ተብለካ እያ። ግን ሓቂ እዩ ኸኣ። እቲ ሕብረተሰብ፣ እቲኦም ኣዝዮም ኣበር ዘይብሎም ገናሽል፣ እቶም ጋይድ ዝገብሩኻ፣ እቶም ዝመርሑኒ፣ እቶም ናተይ መንተርስ፣ እቶም ዘዕበዩኒ፣ እቶም መምሃራነይ፣ ኩሉ እንትናዊ ይገብሩኻ። ስለዚ ሼር ክገብራ ስለ ዝደልዮ ኸ፣ ኩሉ እንትናውያን ኢና፣ ኢንክሉዲንግ ንስኹም ንዓኹም እንኮላይ ሓዊሰ። እቲ ኣብቲ ትራክ ዘሎ፣ ኣብቲ ናይ ልቡ ዝሰምዕ ዘበለሲ ኩሉ እንትናዊ እዩ ኢለ ንኣሞ ኣግፍሕ ከብላ፣ ንኣኹም ማቐላ ከይትኸብደኒ ኢለ። ብዝኾነ ኣነ ኣቦ ሽዱሽተ ቆልዑት መምህር እየ፣ መምህር ሃብተወልድ ይበሃል። ኣብ ገጠር እየ ዓብየ። ምስ ባህሪ፣ ምስ ሳዕሪ፣ ምስ እሾኽ፣ ምስ ጸገም እውን ብዓቢኡ። ዓደይ ኣብ ቅድመይ ነዲዱ፣ ሰብ ክስደዱ ይርኢ፣ ይድንግጽ፣ ኣበይ ገጾም እዮም እብል። ከምዚ ዓይነት እመስል እቲ ንእሽተይ ሃብተወልድ ናብዚ ሕጂ ኮፍ ኢሉ ዘሎ ዘብጽሖ ማለት እዩ እቲ። ጽቡቕ፣ እቲ ሓፈሻዊ መላለዪ እንድዩ። ኣብቶም ዝበልናዮም ገለ ገለ ኣምራት ኢና ክንዛረብ። መንነት፣ ክብርታት፣ ብዛዕባ መስዋእቲ፣ ብጻይነት፣ ዕላማ፣ እምነት፣ ተስፋ፣ ዕግበት ዝብሉ ኣምራት ኢና ክንድህስሶም። እዚኦም ካብ ዝተፈላለየ ኣጋጣሚ ብዙሕ ተዛሪብካሎም፣ መነቓቕሒ ኣስተምህሮ ሂብካሎም፣ ዋላ ምስቲ ጉዕዞ ህይወትካ እውን ምዝማድ ኣለዎ ዝበልካዮ ናይ ገጠር፣ ከምኡ ኢሉ ደሓር ኣብ ቤት ትምህርቲ ሰውራ ቀጺልካ፣ ደሓር ከም ተጋዳላይ፣ ደሓር ከም መምህር፣ ናይ ኣብ ስነ ጥበብ እውን ትዋሳእ፣ ናይ ኣከባቢ ትጣበቕ፣ ተጣባቒ ናይ ኣከባቢ ነጣፊ ኢኻ። ክሳብ ዝተፈላለየ ሃገራት ኬድካ፣ ኣብ ዝተፈላለየ ኣህጉራዊ ዋዕላታት እውን ብዛዕባ እዚ ወረቓቕቲ ኣቕሪብካ፣ ከምኡታት ገፊሕ እዩ እቲ ናትካ። እወ፣ ምስ ቅብኣታት እውን ቀባኣይ ኢኻ። ሕጂ ግን ኣብቶም እዚኦም ኣልዒለዮም ዘለኹ ነጥብታት ንሎሚ እንድዩ እቲ መሪጽናዮ ዘለና። መንነት። እንታይ እዩ መንነት? መንነት ከም ኣምር፣ ከም ትርጉም፣ ምስ ውዱእ ኤርትራዊ ክውንነት ኣዛሚድካ፣ ምስ ታሪኽ፣ ምስ ዘለናዮ ናይቲ ሕብረተሰብ። እዋእ፣ እወ፣ እቲ መንነት፣ እቲ ዘይጭበጥ ሓደ ሃብቲ እንድዩ። ቀሊል ከኣ ኣይኮነን ክትገልጾ፣ ዲፋይን ጌርካ እዚኣ እያ እዚኣ ክትብሎ። ንመንነት ሓደ ለባም እየ ዝብል ካልእ ኢልዋ ጸንሕ፣ እቲ ሓደ ካልእ እብላ፣ እቲ ሓደ ካልእ እብላ። ብዝኾነ ግን መንነት እቲ ከባቢኻ፣ እቲ ዘዕብየካ ዘሎ፣ እቲ ሶሳይቲ፣ እቲ ዝቕርበልካ ዘሎ ቀረብ፣ እቲ መንግስቲ፣ እቲ ስድራ ብርእሱ፣ ናትካ ንእሽተይ ንጣብ፣ እታ ዊል ትበሃል፣ እታ ድሌት ትበሃል ሓዊስካ ዝስራሕ ሓደ ዘገርም ዘይጭበጥ ንብረት እዩ። እዚ ንብረት እዚ ከምዚ ክንብሎ ጸናሕና እንድሕር ከም ስእሊ ብኣካይዳኻ እዩ ዝግለጽ። ኦ የብሎም ንገሊኦም፣ ንገሊኦም ከኣ ጡፍ የጥፍኣዮ የብሎም፣ ንገሊኦም ጓልካ እንተትቦ የብሎም፣ ንገሊኦም ኣብ መንበር ኮፍ ተተብሎ የብሎም። ንገሊኦም ቆጽሊ ከውድቑልካ ክምርቑኻ ይዕድሞም። ናትካ መንነት እዩ ከምኡ ዝገብር። ግን ሰራሒኡ ነጊረካ ኣለኹ፣ እቲ ሕብረተሰብ፣ እቲ ኣከባቢ፣ እቲ ቻለንጅ ንባዕሉ ንሱ እዩ ዝሰርሖ። ስለዚ ኣብዚ ሕብረተሰብ እዚ ምጽእ እንተኢለ እንታይ ይመስል ህዝቢ ኤርትራ፣ እንታይ ይመስል መንነትካ፣ እንታይ ይመስል እዚ እኩብ ሕብረተሰብ እዚ፣ ናቱ ባህሊ፣ ኣካይዳ፣ ገድሉ፣ ኣዘራርብኡ እንታይ ይመስል፣ ኩሉ ተኣኪቡ እቲ ምስሊ ኣብ ሓደ መንነት ዝብል ኣምር እዩ ዝወስደና። ሶ መንነት መግለጺ ሓደ ሰብ እዩ ድኸውን ኣብ መጨረሻ። እዚ ክስቶስ ከምዚ እዩ፣ እዛ ክስቶስ ከምዚ እያ፣ እዛ ሃገር እዚኣ ከምዚ እያ መበሊ ንጥቕሉል ንግሊ ኮይኑ ዝቐርብ ሓደ ዘገርም ነገር እዩ። ሶ ላዕልን ታሕትን ከይበልና ኣብ ሓደ ዓዲሲ ስቕ ኢሉ ሳምፕል ክኾነና፣ እዚ ክንፈልጦ፣ እዚ ክንርእዮ ዝጸናሕና፣ እዚ ንሕና ባዕልና ሂብናካ ዝጸናሕና መንነት ጌጋ ኮይኑ ረኺብናዮ። እንደን እቲ ልክዕ መንነትካ ኣብ ውሽጥኻ ጸኒሑ ምስ ነገርካና ረኺብናዮ ክብሉኒ ይዝከረኒ። 2000 ምስ ዶሮናይ በዚ ኤውሮጳ ምስ ገሽኩስ ዋእ ኢሎም። ገሊኦም ግጥሚ ድዮም ሰሚዖም፣ እንታይ እዮም ኮይኖም፣ እንታይ እዮም ኣንቢቦም ካብ ገጸይ፣ ገሊኡ ዋላ ብዘይ ዋየር ዝመሓላለፍ ኣይደንቲቲ ኣሎ። ዋእ ዕቱብ ሰብ፣ ብሱል፣ ወጅሁ ደስ ክብለካ በሃል። እዚ እውን ንመንነት እዩ ዝገልጽ። እቲ መንፈስካ፣ እቲ ብድሕሬኻ ዘሎ፣ እቲ ናትካ ንዓኻ ደፊእካ ዝኸይድ ዘሎ ረቂቕ ነገር ሓይሊ፣ እቲ ናትካ መንነት ይግለጽ ኣብዚ ቅድሜኻ እሞ ዋእ ይብሉ ገሊኦም። ገና ከይተዛረብካ ከለኻ የለልዩኻ። ግን ስራሕተይ ብድሕሪት ኣቐሚጠ ስለ ዘለኹ ኩርዕ ኢለ ክዛረበላ ዝኽእል ነገር እያ። ዋእ፣ ኣበይ ገጽካ ኢኻ? ዋእ፣ ዓዲ ክኸይድ። እንታይ ኣለካ ኣብ ዓዲ? እንታይ ዓዲ ኣሎ? ጸልሚቱ ዘሎ ዓዲ። ንስኻ ተገርም ሰብ ኢኻ። እዚ ብ2000 ምስቲ ናይ ሳልሳይ ወራር ካብ ሳልሳይ ወራር ምልስ ምስ በልኩ ማለት እዩ። ዓዲ ጸልሚቱ ዘሎ ስቕ ኢሉ ተመጃሊሑ፣ ዎር ቶርን ኔሽን፣ ኣበይ ገጽካ ኢኻ? ስቕ ኢልካ ገለ ኢሎም ስሒቖም፣ ናቶም ዓቕሚ እዩ። ናተይ ዓቕሚ ከኣ ውሽጢ ነይሩ፣ ናተይ መንነት ከኣ ውሽጢ ነይሩ። ሓቆም እዮም ከኣ ከምኡ ክብሉ። ዋኣቶም እንታይ ትብሉ ኣለኹም? ንነግረካ ኣለና፣ መጻወቲ ደርሆ ኣይትኹን። ጫቆይት ኢኻ፣ መጻወቲ ደርሆ ኣይትኹን ዓይነት። መን እቲ ደርሆ፣ መን እቲ ጫቆይት፣ ደሓር ምዝራቡ ኣየድልን እዩ። እንታይ ርኢኻለይ ደኣ ንዓይ ክንድዚ ሚልዮን ከተጥፍኣለይ ደሊኻ? እንታይ ኢኻ ደሊኻኒ ትብል ነገር ትመጽእ። ኖ፣ ንስኻ ብርሃን ዝነድድ እያድ ኢኻ፣ ንስኻ ዘገርም ኢኻ። ወሶ መንነት እዮም ዝገልጹኒ ዘለዉ። ሓደ ብርሃን ዘለዎ ዜጋ ኢኻ እዮም ዝብሉኒ ዘለዉ። ካብቲ ዝበልዎ ተበጊሰ፣ ዋእ፣ ኣንታ ሰብ ኢለዮ፣ እወ። እሞ ብርሃን እንተሊኒ ኣበይ የድምዕ? ዓዲ ጸልሚቱ እንዲኻ ትብሎ ዘለኻ፣ እወ። ብርሃን እንተሊኒስ ኣበይ የድምዕ ኢለ ሓቲተዮ። ብዘይ ምምታእ፣ ከምዚ ዓይነት ማትስ እዩ ድዩ ክንብሎ እቲ ዘረባ፣ እንታይ ኢና ክንብሎ? ዘረባ እዩ ዝሓየለ። ማለት ቃላት ዓጽሚ ይብላን መልሓስ፣ መልሓስ ግን እንታይ ትገብር? ቃላት ትድርቢ፣ እቲ ቃላት ከዓ ዓጽሚ ከም ዝሰብር፣ ዓጽሚ ከም ዝጽግን እዩ ዝዝረበሉ ብለባማት። ከመይ ትበሃሃላ ከምኡ እዩ። መልሓስ ዓጽሚ ይብላን ዓጽሚ ትሰብር ማለት ነቲ ቃላት እዩ። እዚ ቃል እዚ ጽቡቕ እዩ። ነቲ ተሰባቢሩ ዝነበረ ምስለይን ነቲ ኣረኣእያኦምን ዘዕሪ ኮይኑ ከዓ ረኺበዮ። እዋእ ኢሉ ሱቕ ኣይበለን። ኣበይ የድምዕ ብርሃን ምስ በልኮ ኣብ ጸልማት ኢሉኒ። ዓዲ ጸልሚቱ ኣሎ። ኣነ ኸኣ ኣበይ ከም ዘድምዕ ልብኻ ትነግረኒ ኣላ። ኣእምሮኻን ልብኻን ዘይተቃደወ ንስኻ ኢኻ ምስ ኮነ፣ ድሕሪኡ ኣሕዋት ክንከውን ጀሚርና። እቲ ካልእ ምትንታኑ ኣየድልን እዩ። ሶ፣ እቲ ንዓይ ዝሰርሓኒ ሕብረተሰብ፣ እቲ ነቲ መንነተይ ሼፕ ዝገበሮ ሕብረተሰብ፣ ኣነ ክበርህ ብርሃን ኢሎም ክጽውዑኒ ጽቡቕ ገይሩ ዘላገበኒ ምስቲ ጀነሬተር ናቱ መን እዩ ገለ እንተልካ ካልእ ሕቶ እዩ፣ ካልእ ግዜ ምናልባት ይትንተን ይኸውን። ኣነ ግን ብርሃን እየ፣ መምህር እየ፣ ኣቦ እየ፣ ተጋዳላይ እየ፣ እወ እየ። ግን ከምኡ ኣይበሃልን እዩ፣ እየ ኣይትበል እንድሕር ኢሎምኒ፣ ኖ፣ ሰሪሖምኒ። ነቶም ዝሰርሑኒ ብድሕረይ ኣቐሚጠ እንተበራህኩ ጸገም ዘለዎ ኣይኮነን፣ ብርሃን እየ እንተበልኩ እውን ዘሸግር ኣይኮነን ምባል፣ ምስቲ ውዱዕ ነገር ኣተሓሒዘ ነቲ መንነት እየ ዝነግር ዘለኹ። እዚ ናይ ውልቂ ምስቲ ተመክሮኻ ዝያዳ ንምህብታሙ ኣምጺኻዮ፣ ግን ኤርትራዊ መንነት ብውሑዳት ቃላት ዝግለጸሉ መርኣያታት ኣየኖት እዮም ክንብሎም ንኽእል? ኤርትራዊ እንተኢልና እቲ ጂኦግራፊያዊ ኣቀማምጣ ከይተረፈ ኣብ ግምት ክንእቱ ኢና ማለት እዩ። ጂኦግራፊያዊ ኣቀማምጣና ኩሉ ግዜ ንብድሆ ዘቃልዓና እዩ። ብድሆ ከኣ ተኣምር እዩ ዝገብር። ብድሆ ከኣ እንታይ እዩ ዝገብረካ? ይስሕለካ። ኩሉ ግዜ ዝተቐመጠት ካራን ኩሉ ግዜ ትጠብሕ ካራን በበይነን እየን። እቲኣ ብልጭልጭ እያ ትብል፣ ቢዚ ስለ ዝኾነ፣ ኩሉ ግዜ ኣብ ስራሕ ስለ ዘላ። ኤኮ፣ ህዝቢ ኤርትራ ኩሉ ግዜ ከኣ ኣብ ስራሕ ኣሎ። እንታይ ዓይነት ስራሕ? እንታይ ዓይነት ብድሆ? እዚ ካልእ ኩላትና ኣብ ዝኾነ ኣጋጣሚታት ብቪድዮ ድዩ ብታሪኽ ብጽሑፍ ንደቅና ንምህሮምን ንብሎን እዩ። ናይ ቱርኪ ዲና ክንብል፣ ናይ ጎረቤት ዲኻ ክትብል፣ ናይ ካልእ ዲኻ ክትብል፣ ኩሉ ግዜ ኣብ ኮንፍሊክት ኣለና። ነዚ ኮንፍሊክት እዚ ከመይ ጌርካ ትፈትሖ፧ ኩሉ ግዜ ቢዚ ኣለኻ፣ ኩሉ ግዜ ብልሒ ኣለካ፣ ኩሉ ግዜ ትሰሓል። ሶ እዚ ሕብረተሰብ እዚ እንታይ ይመስል መንነቱ፧ ስሑል ሴፍ ይመስል መንነቱ። እንታይ ይመስል፧ ቅሩብ፣ ክዛረብ ቅሩብ፣ ክበርህ ቅሩብ፣ ክስዋእ ቅሩብ፣ ክምዕድ ቅሩብ፣ ክምሕር ቅሩብ። ሶ መን እዩ እዚ፧ መሓሪ እዩ እንተልካሲ፣ ኦፍ ኮርስ ገጂፍ ይኸውን እቲ ስም። መን እዩ እዚ፧ ቅሩብ ገንሸል እዩ። እዚ ንምንነት ኢና ንዛረብ ዘለና፣ ብኻልእ መገዲ ኢና ንዛረቦም ዘለና። ኣብ ክንዲ ስቕ ኢልና እዚኣ ቅርጥውቲ ትመስል ሓንቲ ሰንተንስ ሂብና ስቕ ክንብል ዘይኮነ፣ ተገላቢጥና ክንገላበጥ፣ ክንስዕስዕ ስለ ዘለና እየ ዝስዕስዕ ዘለኹ። ጽቡቕ። ምስኣ ትዛመድ ካብዛ መንነት ክንሰግር፣ ኣብታ እቲ ንመንነት እዚ ዝግለጸሉ ህዝቢ ኤርትራ እንተ ኢልና፣ እቶም ኣብኡ ቆይሞምሎም ዘለዉ፣ እቶም ቫልዩስ፣ እቶም ክብርታት ዝበሃሉ፣ ህዝቢ ኤርትራ ዝልለየሎም ክብርታት ኣየኖት እዮም ትብል ብወገንካ፧ ወይ ክብርታት ክበሃል ከሎ ኸ ብመሰረቱ ከም ኣምር እንታይ እዩ ትርጉሙ፧ ገሊጽካ፣ ድሓር ምስ ናይ ኤርትራ ክውንነት ክተዛምዶ። ህዝቢ ኤርትራ ዝልለየሎም፣ ዝውንኖም፣ ዝኾርዓሎም ክብርታትስ ኣየኖት እዮም፧ እወ፣ ልግሲ ንበል፣ ምሕረት ንበል፣ ሰብኣውነት ብዓቢኡ። ሰብኣውነት ቀሊል ነገር ኣይኮነን። ቅድሜኻ ጽሓኒ ዝብል መንፈስ። ምናልባት ውላዶም ቅድሚኦም ዝሕልፉ ሃገራት የለውን ኣይብልን እየ፣ ግን ዋላ ኣብቲ ባህልና ኣሎ። በጃኻ ስጥሓኒ ክትብል ከላ ኣደይሲ መንነታ እዩ ዝገልጽ። ሶ እዚ ህዝቢ እዚ ቅድሚ ካልእ ዝሓልፍ ዓይነት ህዝቢ እዩ። ቅድሚ ካልእ ምሕላፍ ከኣ ቫልዩ እዩ፣ ክብሪ እዩ። ሶ ሓደ ክልተ ሰለስተ እናበልና ክንዛረበሎም ጥራሕ ደይኮናስ፣ ከምዚ ብሳምፕል እናምጻእና ክንዛረበሎም ጸናሕና፣ ኣብ ከምኡ ምስዕሳዕ ምሓሸና ምበልኩ። ግን ክብርታቱ እዚኦም እዮም። ቅሩብ ምዃን፣ ዝስዋእ ህዝቢ፣ ዝህብ ህዝቢ፣ ዝምሕር ህዝቢ። ኣብ ሜዳ እቲ ዝዓበየ ምስጢር፣ ኣነ ቤት ምሶራ ዓብየ እንተኢለ፣ ድሕሪኡ መምህር ነይረ፣ ከም መምህር ከኣ ክልተ ብረት ሒዘ ነይረ፣ ኩርሽን ጠበንጃን እንተኢለ፣ ጽንሕ ኢልካ እውን ትኸትት ኢኻ፣ እና ሃንደሳ እውን ነይረ ገለ። እንታይ እየ ዘገርም ነገር ዘስተብህለሉ ነይረ፣ ክቐትለካ ዝጸንሐ ኣምሓራይ እንድሕር ኢዱ ጢል ኣቢሉሲ፣ ጸላኢ፣ እቲ ወተሃደር ዓይነቱ ብዘየገድስ፣ ሓውኻ ዝመስል ወልደ ገባ ድዩ፣ ትግራዋይ ድዩ፣ ኣምሓራይ ድዩ፣ ከማኻ ምሳኻ ዝጸንሐ ከዲዑ ዝኸደ ድዩ፣ እንድሕር ኢዱ ጢል ኣቢሉ ዝግበረሉ ነገር ንሱ ይገርመኒ። ንሱ ኸኣ እቲ ዝዓበየ ኲናት ኮይኑ ጸኒሑኒ። እንዳ ኣለኻዮሲ ካልእ ኲናት ይኸውን፣ እንዳፍቀርካዮ። ስለዚ ካብቲ ሰብ ዝቐትል ጥይት እቲ ሰብ ምሕቋፍ ነዚ ህዝቢ የሐይሎ። ንሱ ኸኣ እቲ ቀዳማይ ናቱ ቫልዩ፣ ናቱ ንብረት ማለት እዩ። እዚ ኸኣ፣ እዚ ክብሪ እዚ ኸኣ፣ እዚ ክብርታት እዚ ኸኣ ኩሉ ሰብ፣ ብዙሕ ሰብ ዝፈልጦ እዩ። ኣብ ምድሪ ዓረብ ይብሉና እዮም፣ ኣብ ቱርኪ ዝበሃል ነገር ኣሎ ተባሂሉ ይንገር እዩ። ልዕልነት ሕጊ ዝፈልጥ ህዝቢ፣ ሕጊ ዘኽብር እንተኾይኑሲ ሓደ ዘገርም ነገር እዩ። መዕቆብቲ፣ ሓቆፍቲ፣ ሓብሓብቲ፣ ተረዳዳእቲ፣ ኢሂን ምሂን በሃልቲ ኢሎም ከኣ ይኣምኑልና። ዋላ ምድሪ ዓረብ ከምኡ ከም ዝብሉ፣ ኣዕቆብቲ ከም ዝኾኑ ይፈልጥዎም ነቦታትና። እዚ ከኣ ኣብ ደምና ኣሎ፣ ምሳና ከኣ ኣሎ። ስለዚ እዚ ምዕቋብ ዝርእዮ ዝነበርኩ ሓድሽ ነገር ኣይኮነን፣ ክሰጋገር ዝጸንሐ እዩ። ዋላ ምስቲ ቅዲምና ዝበልናዮ መንነትና እውን ዝኸይድ እዩ ገለ። ነቲ መንነትና ዘጸበቖ ከኣ እቲ ቻለንጅ፣ እቲ ኣቀማምጣና ከኣ ተራ ኣለዎ። ማለት ኩሉ ግዜ ኣብ ኮንፍሊክት እንድሕር ኣሊኻ፣ ኮንፍሊክት ከመይ ጌርካ ሪዞልቭ ትገብር፣ ከመይ ጌርካ ትፈትሕ ጉዳያት፣ ምስኡ ዝተሓሓዝ ኮይኑ ይስምዓኒ። ስለዚ እቶም ቫልዩስ ምስቲ ናትና ኣይደንቲቲ ምትሕሓዝ ዘለዎ። ስለ ዝተሓሓዙ እዮም ንነጥቆም ኢና ዘለና። ሕራይ ገበርካ፣ መዕቀሊ ይኾኑና ከዓ ደሓን። ስለዚ እዚ ክወሓስ እንተኾይኑ ከዓ ዋጋ ክኽፈል ኣለዎ። ሕጂ ሓደ ካብቲ መዓት ዝኽፈል መስዋእቲ እዩ፣ ናይ ህይወት መስዋእቲ። ብዛዕባ መስዋእቲ ብዙሕ እዩ ዝበሃል። ብናትካ ኣገላልጻ፣ ኣብ ጉዕዞ ህይወትካ እውን ዝረኣኻዮ ብዙሕ ነገር ኣሎ። ኣብቲ ኣብ ናይ ገድሊ ህይወትካ ድዩ ዋላ ኣብዚ ድሕሪ ናጽነት ዝነበረ፣ ምናልባት ከዘኻኽረካ እንተኾይነ፣ ብሓደ እዋን ኣብ ዘረባኻ እንታይ ይዝክር ክትብል፣ እቲ መልእኽቲ እዩ ኣብዚ ተሃሪሙ ምስ በለ ትብላ ኣላ፣ ምስኣ ሓዊስካ ኣብቲ ትርጉም መስዋእቲ ንዓኻ እንታይ እዩ፣ ናብኣ ኸኣ እንተትመጽእ ደስ ምበለኒ። እዋእ፣ ከባድ እያ። ግን ከቢድ ምጻር ከኣ ዳንጋ ከም ዘለካ የርኢ ኸውን። ግን ቀሊል ኣይኮነን። መጀመርያ መስዋእቲ ካብቲ ሲምፕል ግዜኻ፣ ናትካ ኤክስፐርታይዝ፣ ናትካ እዚ ንባዕሉ መስዋእቲ እዩ። ምሳሕና ገዲፍና ኣብ እዋን ምሳሕ ኢና ንዛረብ ዘለና፣ ገለ ነገር ከነመሓላልፍ። ግዜኻ ምስዋእ፣ ዘለካ ንብረት ምስዋእ ባህሊ እዩ እዚ ህዝቢ። ክስቶ እምበር ከምዚ ኮይኑ ክበሃል ከሎሲ፣ እዚአን እንደ ንግበር፣ ከምዚኣ ንግበር ገለ፣ እዚ መስዋእቲ እዩ ንባዕሉ። እቲ ዲግሪ ብዘየገድስ፣ እቲ ዓቐኑ ብዘየገድስ፣ እቲ ቁመቱን ንውሓቱን ርጉዱን ብዘየገድስ፣ እቲ ኣልቲሜት መስዋእቲ ኢልና ኩላትና ንርዕመሉ ግን እታ ሓንቲ ክትነብራ ኣብዛ ምድሪ ዝግባኣካ እታ ህይወት እታ ዝጸበቐት ንዓኣ ንኻልእ ምሃብ እያ እታ መስዋእቲ ትበሃል። ኮነ ኢልካ፣ ፈቲኻ፣ ርዒምካ፣ ደስ ኢሉካ፣ እናሰሓቕካ ህይወትካ ንኻልእ ምሃብ ዘገርም ነገር እዩ። እዚ እውን ሓደ ካብቲ ናትና ቨርቹስ እዮም፣ ካብቶም ናትና ሃብትታት እዩ። እዚ ኸዓ ሓደ ካብቲ ናትና መንነት ከኣ እዩ። ሕጂ ንመስዋእቲ ጽቡቕ ዝገብሮ እቲ ፍሪኡ ካብኡ ስለ ዝጽብቕ እዩ። ጽቡቕ ኢልና ስቕ ኣይንብልን ኢና፣ ካብኡ ዝጽብቕ ከኣ ንብል። ከምዚ ጉድ ኢልካ ቤተር ትብል፣ ቤስት ገለ ትብል። ምናልባት መስዋእቲ ኣብ ገሊኡ ምናልባት ከልቅሳ ከለዋ ምስቲ ባህሊ ወይ ወገዛ ጸልሚታ ጎበዝ ምስ ከደ ካልእ ካልእ ኣንታ ክስቶ ጠፊእካ ዶ ህልም ዶ ኢልካ ገለ ክበሃል ከሎ ካልእ ነገር እዩ። ግን መስዋእቲ ግን ከምዚ እንታይ እዩ ኮይኑ ዝስምዓኒ ንዓይ፣ ከምዚ ኣብ ሓንቲ ማሽን ኣትዩ ነታ ማሽን ንቕድሚት ዝሰዳ ኮይኑ እዩ ዝስምዓኒ፣ ከምዚ ነዳዲ። ሶ ምናልባት እቲ ካልእ ልቕሶ ንብሎ ዘለና ፈሲሱ ንኸንቱ ክሰርቕ ድዩ ሸፊቱ ድዩ ከዲዑ ድዩ ገለ፣ እዚ ምናልባት ጸልሚቱ ደምኒቱ ንብል። ግን ሓደ ዓብዪ ነገር ሰሪሕና ኣለና ኣብ ኤርትራ። እንታይ ኢና ንብል? እንኹም እንዶ ምሳና፣ ኣብ ኣሰርኩም ንረግጽ፣ ኣብ ትልምኹም ንትልም እናበልና ንዛረብ ኢና። እነና እንዶ በቃ ነቲ ዘስተንፈስኩሞ ነተንፍስ፣ ነቲ ልግስኹም በቃ ምሽ ንቋደስ ገለ ክትብል ከለኻ ኣለዉ ኢኻ ትብል ዘለኻ። ስለዚ መስዋእቲ ንዘለዉ ህልዋት ዝገብር፣ ነቲ ዝተሰውአ እውን ህልው ዝገብር ዓይነት ዘገርም ክቡር ነገር እዩ። ነዚ ክብሪ እዚ ተረዲኢ እዩ ኸኣ፣ ምናልባት እውን ኣዘኪርካኒ ነርካ፣ ክንዕልል ከለናስ ብገለ ኣንግል ተንኪፍካያ ነርካ። ንመስዋእቲ ፍሉይ ነገር ዝገብሮ ጀነራል ስብሓት ኤፍሬም ካብ ዝበሎ ትንክፍ ኣቢልካ፣ ቨሪ ታቺ፣ ተንከፊት እያ፣ ደስ ትብለካ። ነቲ ነብሶም ካብቲ ዕላማኦም ንታሕቲ ስለ ዝርእይዎ እዮም መሳርሒ ዝገብርዋ። ሶ ዕላማ ኣብዚ ቅድሜኻ ኣቐሚጥካ፣ ነቲ ዕላማ ኣዚኻ እንተፍቂርካዮ፣ ነቲ ዕላማ እንድሕር ኣፍቂርካዮ ኸኣ፣ ንዘፍቀርካያስ እንታይ እዩ ነብስኻ ክትቦ? ቀሊል ይኸውን። ሓቂ ኸኣ ትኸውን እታ ዘረባ፣ እታ ትንታነ። ስለዚ ኣብ ሃገርና መስዋእቲ ክፋል ናይቲ ባህልና እዩ። ቅድሜኻ ጽሓኒ ክፋል ናይቲ ባህልና እዩ። ክፋል ናይቲ ኣብቲ ከውሕታት ናይ ልብና ተሰቒሉ ዘሎ ናትና ሃብትታት እዩ። ቫልዩስ እዩ። ጥዒምካዮ ማለት ኣስተማቒርካዮ። ኣታ ኣበይ ከይዳ እዛ ጥይት ናተይ ገለ እናበለ ዝተሰውአ በረ ጻዕዳ ኣለና ኢና ንብል። ኩሉ ሰብ ዝትንክፋ እዩ። ኣበይ ከይዳ እዛ? ኣይተሰርሐትን ንዓይ ጥይት እናበለ እዩ ተሰዊኡ። ዋእ፣ ስለምንታይ ከምኡ ብል ነይሩ? ምናልባት ገሊኦም፣ ዋእ፣ ጥዑይ ድዩ ሕሙም ገለ ብሉኻ፣ ጽሉል ክኸውን ኣለዎ ገለ ክብሉኻ እዮም። ግን ናይ ብሓቂ ንፉዕ ተማጓታይ እንተኾይንካ፣ ጽሉል ሓይሽካ ምዉት ትብሎም። ምኽንያቱ እቶም ጽሉል ድዩ ሕሙም ኢሎም ዝሓቱ ዘለዉ ምዉታት እዮም ትብሎም ኣለኻ እዩ ዘስምዕ እቲ ቋንቋ፣ እቲ ምጉት። ስለዚ ኣብቲ ዝሓሸ ስቴጅ ኮይኑ ዝዛረብ ነይሩ ክንብል ከለና፣ ንመን ኢና ዝሓሸ ንብሎ ዘለና? ንመስዋእቲ። ግንጢ እዩ፣ ማይ ንዓቐብ እዩ። ግን እንተኸይዱ ኸ? ማይ ንዓቐብ እንተኸይዱ፣ ተወዲኣ፣ ትውሕጦ። ትውሕጦ፣ ትቕበሎ ጥራሕ። እኸይድ ከኣ ማይ ንዓቐብ። መኣስ ግን? ብርቱዕ ቻለንጅ ምስ ኣጋጠሞ። ከምዛ ሓንቲ ቆልዓ ዝከረኒ እንታይ ኢሎማስ፣ ኣቱም ሰባት እወ ዝናብ ነጠብጣብ ተቐይሩ ብስሕበት ናብ ምድሪ ክወርድ ዝናብ ደስ የብል። ግን ብኸመይ እዩ ዝናብ ዝናብ ዝኸውን ገለ ኢላ ሓቲታትና። ብጣዕሚ ኣብ ሓደ ቤት ትምህርቲ ኣላ፣ ኣብ ሓደ ኮሌጅ ኣላ። ኣብ ልብና ስለ ዝጸሓፈቶ ተዛሪብና ዲና ከነመሓላልፎ፣ ጽሒፋ ድያ ከተመሓላልፎ ካልእ ሕቶ እዩ። ግን እንታይ እያ ትብል? እቲ ክብረ፣ እቲ ናታ ኢንተሌክቹዋል ፕሮፐርቲ ክሕልወላ እንታይ እያ ኢላ? ነዚ ዝናብ ዝናብ ዝገብሮ እቲ ዝበርትዐ ዋዒ ምስ ኣጋጠሞ እቲ ውቅያኖሳት ሃፊፉ ንላዕሊ ዓሪጉ እዩ ዝኸይድ። ስለዚ እቲ ዝበርትዐ መስዋእቲ ዝበሃል ምስ ሓቖፍዎ ሃፊፎም ንላዕሊ ከይዶም እዮም ዝናብ ኮይኖም ዝመጹ ዘለዉ ኢልና እንተተዛረብና እውን ዝሓሸ ኮይኑ ዝስምዓኒ። ስለዚ ማይ ንዓቐብ ተልናሲ ንዓቐብ ክሃፍፍ ከሎ እንድሕር ርኢናዮ እቲ ብድሆ፣ እቲ ገድሊ፣ እቲ ቃንዛ እህፊፉ ንላዕሊ ወሲዱ ንዓና ዝናብ ይኾኑና ኣሎ፣ እቲ ስራሕ ምሳና ኣሎ፣ በረኸትና እዩ መስዋእቲ ኣብ ምባል ገጸየ ክደፍእ ድፍትን ዘለኹ። ጽቡቕ፣ ኣነ ኣብዚኣ ምናልባት ቁሩብ ክሕግዘካ ካብ ዝኽረይ ማለት እዩ። ኣብ 2000 ዓመተ ምህረት ዝክር ምስቲ ድሕሪ እቲ ወራር ትምህርቲ ቋሪፅና ክንገለ ጋሕቴላይ ከድና ነርና ክንዕለም። ሕጂ ናይ ብሓቂ እዩ ኣብቲ ናትና ብርጌድ፣ መጀመርያ ኣነ ንባዕለይ ብዙሓት እውን ከምኡ ኢና ንኣሽቱ ኢና ነርና። ሰለስተ ጥይት ልክዕ ኣብቲ ካልኣይ ሰሙንና ኢና ክንትኩስ መጀመርያ ተኹሲ። ሕጂ ፍርህ ኣሎ ገለ ኳሕቲ ኢሉ እንታይ ይስማዓካ ገለ፣ እቲ ኩናት ከዓ ይካየድ እዩ ዘሎ ብድፋዕ ገለ ከምኡ ረስኒ ኣሎ። ከምዚ ኺድ ኢልካስ ሕግዝ ተብሎም ገለ ጠጠው ተብሎ ኣብዚ እንታይ የብሩና ፈቲሕና ኣቢልና ገለ እዩ እዚአን ተኩስና ክንከይድ እዩ ነይሩ እቲ ስምዒት። ኤኒሃው ኣብታ ቀዳመይቲ ፍትናትና ብርጌድ እዩ ኣጋጢሙ። ከምኡ ቢሉ ፍርህ ኣለዎ። ሓደ እዩ ምስ ቴንሽን ምስ ተኮሳ እታ ቃልሃ ነጢራ ኣብዚ ሃሪማቶ። ሕጂ ረስኒ ስለ ዝነበራ ተረዲእካኒ፣ ረስኒ ስለ ዝነበራ ክትሃርሞን ነታ ካላሽን ደርቢ ዓወት ንሓፋሽ ኢሉ በጥ ኢሉ። ተሰዊዐ ኢሉ። ሽዑ እቲ ዘተኩስ ነበረ መራሕ ጋንታ ተስይዎ። ንዓ ገለ እዚኣ ተስሕቕ እያ። ኣብቲ ውሽጡ ዘሎ መልእኽቲ ረኣይዎ። ኖ፣ ተረዲኡ። ተጋዳላይ ሲ ኣብ ታሪኽና እንዳሞተ ከሎስ ዓወት ንሓፋሽ እዩ ዝብል ገለ ምሽ እቲ ካልእ ነቲ ዕላማ ሲ እንቋዕ ይወሃብ ንዑ እየ። እዚ ሰብ እዚ ግን ንእሽተይ ወለዶ እዩ፣ መሰታና እዩ። ናይ ብሓቂ ኢኻ ድመውት ሞይቱ እዩ። ስለምንታይ ዘኪርዋ እታ ጉዳይ? ኣብታ ሰዓት ሲ ኣቦይ ክትብል ትኽእል፣ ኣደይ ክትብል ትኽእል። እቲ ክብደቱ እዩ። ኣብ ኤርትራ ክሳብ ክንደይ ሰሪፁ ምዃኑ ነታ መስዋእቲ ክድረዓልካ እየ። ከም ኣብነት ተስሕቕ ትመስል ሸቕ ኖ፣ ዘብል ኣዘኪራትኒ ናይ ብሓቂ ዘገርም ዕምቆት ዓብዪ ዘለዎ ዓብዪ ዘገርም ነገር ኣዘኪራትኒ። ነዛ ኣቐዲምካ ዘትሓዝካኒ ኣንኪሳትኒ። ምኽንያቱ ንሱ ዓወት ንሓፋሽ ኢሉ፣ ብዙሓት እውን ዓወት ንሓፋሽ ይብሉ እዮም። ግን ዓወት ንሓፋሽ ክብሉ ዘይከኣሉ እዩ፣ ዘይከኣለ እዩ እቲ ኣ ኢሉ ዘቋረፀ ዝበልኩኻ። ነዚ እቲ ሓሳብ ሲ ከይኖ ምስሓቕ ማለት ሰሓቕ ኩሉ ግዜ ናብ ብዙሕ እዩ ድምቀል። ተረዲእኒ ሓደ ነገር ተዘኻኺረ እየ ክስሓቕ ጸኒሐ። ንሱ ዓወት ንሓፋሽ ክብል ክኢሉ፣ ሳምቡኡ ስለ ዘይተሃርመ፣ ክሳዱ ስለ ዘይተቆርጸ እዩ ተዛሪቡ። እቲ ውርሻ ግን ይረኣየኒ ኣሎ። እቲ ዝወረሶ ነገር ግን ኢልዎ እዩ። በቃ ስቡእ ኣለኹ እሞ ዓወት ንሓፋሽ ምባል ማለት ቀላል ኣይኮነትን፣ ረዛን እያ። ኦኬ፣ እዚ ዘዘክረኒ ዘሎ ብጻየይ ግን ኣብ ብዙሕ ኣጋጣሚታት ዝተንከፍክዎ ተንከፈ ኸኣ እዩ። ሳምቡኡ ተሃሪሙ። እሞ ኸኣ መጀመሪ እዩ፣ ብዙሕ ኣይጸንሐን። ግን ከምቲ ኩሉ ግዜ ኣብቲ ውሽጥና እንብሎ እንኣምነሉ፣ ከምዚ ምልሻ ስርናይ እዩ ነይሩ እዮም ዝብሉ፣ መንእሰይ እዩ። በዚ ከባቢ ቆሓይን እዩ ዓዱ። ኣብኡ እንከሎ ዝሰርሕ ነይሩ ስርሑ። ምልሻ ስርናይ ኮይኑ፣ ኣብ ውሽጢ ጸላኢ ኮይኑ ስርናይ እናበልዐ፣ ልቡ ግን ምስ ሰውራ ነይሩ፣ የገልግል ነይሩ። ተፈሊጥካ ተባሂሉ ዝመጸ እዩ። ኣነ ከም ዝግምግሞ በቲ ሽዑ። ገና ርግኦ እናሰተየ፣ ደድሕሪ ሓ እናወዓለ ምስ ኢንፎርቲኑ፣ ወላህላህ እናበለ ዳንጉኡን ክጽብቕ መዓት እዩ፣ ንጓልካ ኢኻ ትምነዮ። በዚ ሕጂ ዘለኹ ጓል ስለ ዘላትኒ እየ ከምኡ ድብል ዘለኹ እምበር፣ ቀደምሲ ንኹናት ኢኻ ትምነዮ ይብሉ ነይሮም ይኾኑ፣ ምናልባት ብጾተይ። ንብሬን ንኢንፎርቲን ትምነዮ ይበሃል ነይሩ ይኸውን። እሱ ግን ኣብቲ ግዜ እቲ እዚ ኩሉ ትምኒት እዚ ንጎኒ ገዲፍና፣ ካልእ ኣብ ቅድሜና ዝገዘፈ ነገር ስለ ዝጸንሐ፣ ተሃሪሙ ሓደ መዓልቲ። ተሃሪሙ፣ ካብ ቀረባ ሬንጅ እዩ ከማን ተሃሪሙ። ኣብዚ ሳምቡኡ ስለ ዝኾነ፣ እቲ ሳምቡእ ሓንሳእ እቲ ትንፋስ ወጺኡ ብትን ምስ በለ፣ ዋላ ሓንቲ ክብል ኣይከኣለን። ከምዚ ናይዚ ቆልዓ ዓወት ንሓፋሽ ክብል ኣይከኣለን፣ ክዛረብ ኣይከኣለን። ግን ምናልባት ክብል ዝደለየ እውን ይመስል። ምኽንያቱ ብትን ምስ በለ፣ እቲ ድምፂ ምስ ተሰምዐ፣ ዓጠቕ ምስ በለ፣ እቲ ኣእ ጥራሕ እያ ወፂኣ። ኣእ እያ ዕብስ ኢኻ ትብል፣ ትም ኢኻ ትብል። ትም ከኣ ኣይበለን፣ ከመይ ኣነ ኣፉ ክኸውን ነይሩኒ። ስለዚ እቲ መሪር ኩነታት፣ እቲ ስምዒት፣ ከተንፍስ ነይሩኒ። That's it። ከተንፍስ ከኣ በቃ ኣብ ገለ ክስታይ ግብር ኣቢለ ክልተ ሰንተንስ ጥራሕ ጽሒፈ። ኣእ ኢልካ ዶ ሱቕ ኢልካ? ነታ ኣእ ጥራሕ ወሲደ። ኣእ ኢልካ ዶ ሱቕ ኢልካ? እንታይ ክትብል ከም ዝደሊኻ ሰሚዐ ኣለኹ፣ ድሌትካ፣ ሓሳባትካ ክምልእ ተሪፈ ኣለኹ፣ ድሕሬኻ እያ ትብል። ድሕሪኡ ተሪፈስ ድሮ ኢንተርቪው ተግብሩኒ ኣለኹም። ኣብ ብዙሕ ኣጋጣሚታት እውን ኣይትግደፋ እያ ትበሃል። ምናልባት፣ ንጽቡቕ ምድግጋም ማለት መሊስካ ምጽባቕ ከይኮነ ይተርፍን እዩ። ንኸነጸብቕን ነዚ ታሪኽ እዚ ክንትንክፎን ስለ ዘለና ትንክፎ ኣለኹ። ኣይለ ስቕ ኣይበልኩን ግን ድሕሪኡ ኣብ ተዛማዲ ደሓን ምስ ኮንኩ፣ ዋላ ሕጂ እውን ቀጻሊ እየ ዝውስኸላ ንዓኣ። ነታ ብኣ ዝጅምር ዘበለ ኩሉ ጽቡቕ ኣብኡ ተንኪፈዮ ኣብቲ ግጥመይ። ኣርክብ ዲኻ ክትብለን ደሊኻ? ብኣ እያ ትጅምር። ኣድምዕ፣ ኣስምዕ ዲኻ ክትብል ደሊኻ? ኣልምዕ። ኣፍቅር ዲኻ ክትብል ደሊኻ? ኣእምን። ኣጽንዕ ዲኻ ክትብል ደሊኻ? ኣንብብ እናበልኩ ኩሉ እቲ ብኣ ዝጅምር ዘዝበለጸ ኢልካኒ ኣለኻ። እወ፣ ንኡ ክገብር ተሪፈ ኣለኹ፣ ድሕሬኻ ኣጆኻ እያ ትብል። እዚ ከይኮነ እውን ኣይተርፍን እዩ። እቲ ኣቐዲምና ኣብቲ መእተዊ ዝበልናዮ፣ እዚታት ከይኮነ ኣይተርፍን እዩ። እዚ ነቲ ዕላማኻ፣ ነቲ ቅድሚት ዘሎ ጉዕዞኻ ነቲ መንነትካ ኣዝዩ ዘሐይሎ። ኣሐይልዎ ከዓ ዋ ኣታ ኣበይ ገጽካ ኢኻ? እንታይ ክትገብር ኢኻ ትምለስ ንዝብሉኻ ከብርህ እየ ዝምለስ ክትብል ከለኻ ኣብርህ እውን ኣብኣ ክንእትዋ ንኽእል ኢና። ሎሚ እናወሰኸት ክትከይድ እያ። ኣብርህ ኣ ስለ ትጅምር ኣብርህ ስለ ዝበለኒ ብጻይ ሕራይ ከብርህ እየ ስለ ዝበልክዎ ከብርህ መጽየ እነና ከዓ ንዕልል። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን ዜና ውሽጥን ወፃእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ስለዚ ልክዕ እተን ሕጡብ እንዳ ሃነጽናየን ንኸይድ ኣለና። እቲ መስዋእቲ ግን ዝበልናዮ እዩ። ኩሉ ግዜ ናይ ሓደ ዓርክና ኣሎ ግጥሚ ትስሕበኒ። እቲ ቅዱስ ጽሑፍ እውን ንባዕሉ ንብጻይካስ ከም ነብስኻ ኣፍቅሮ። ፍቕሪ መጀመርያ ሃባን ነብስኻ እሞ እቲ ናቱ ልክዕ ማዕረ ጌርካ እዩ። እዚ ግን እታ እሳ እያ ከምዚ ልዕሊ እዩ ዘፍቅረካ፣ ልዕሊ እታ ህይወቱ ኢሉ እዩ ዝገልጻ። እታ ናይ ብጻይነት ከ ኢና ክንመጽእ ማለት እዩ። ብጻይነት ኩሉ ዋላ ብውልቁ ዝገበሮ ንሕና እዩ ዝብል ህዝቢ ኤርትራ። እቲ ህዝቢ ኤርትራ ዝወለዶ ሰውራ እውን ዓድና ንሕና፣ ንሕና እዩ። ገዛና። እወ፣ በቃ ከምዚ እንዲና ጌርና ዋላ ባዕሉ ዘበሎ ገለ። እዚ እንታይ እዩ? ካብ ኣነ ንሕና ውልቂ ዘይኮነሲ እቲ ብጻይነት፣ እቲ መላፍንቲ ገለ እዩ። ምስኡ ተኣሳሲርካ ዋላ ኣብቲ ጉዕዞ ዝረኣኻዮ ከም ቤት ትምህርቲ ሰውራ ተጋዳላይ ኮንካ እቲ ብጻይነት ብኸመይ ይንጸባረቕ፣ ብኸመይ ይግለጽ? ከም ኮንሰፕት ኸ እንታይ እዩ? ብዙሕ ኣንቢብካ ክትከውን ተስፋ ገብር ብዛዕባ እዚ ኢኻ ኸ ኣብ ርግጽ። ስለዚ ብዛዕባ እዚ ተትብለኒ ኸ ደስ ምበለኒ፣ ብዛዕባ ብጻይነት። ኦረዲ ኮ ብጽቡቕ መገዲ ሴት ጌርካያ ተዛሪብካ ኣላ። ኣብኡ ማእኸለታ ኸማን ምበልኩ፣ ግን እንታይ እዩ ከምዚ ንሽሮ ጠስሚ እንተተወሰኾ የመቅሮ እንድዩ? ምናልባት ከነመቅር ተኮይንና ግን ክንውስኽ። ኦፍ ኮርስ ብጻይነት ደይ ነቲ ኣብ ዕላማ ብሓንሳእ ምሳኻ ዝኸይድ ዘሎ ምፍቃር ማለት እዩ፣ ካልእ ኣይኮነን። ፍቕሪ ኸዓ ኣብ ብዙሕ ጽሑፋት ክትግለጽ ከላ ፍቕሪ ዓቃል እያ፣ ንብጻይካ ትዕቀሎ። ፍቕሪ ኣይተስተሓፍርን እያ፣ ኣይተስተሓፍሮን። ምሳኻ ክቕጽል እንተኮይኑ ሲ ኣበይ ዘለኻ ደኻ መደኽደኽ፣ ኣበይ ዘለኻ ሃግየ ገለ መለ ትብሎ እንተኮይንካ እዚ ምስትሕፋር እዩ። ኣይተስተሓፍሮን። ዋይ? ተፍቅሮ ኢኻ፣ ንተፍቅሮ ኸ ኣይተስተሓፍሮን ኢኻ። ፍቕሪ ዓቃል እያ ትዕቀሎ፣ ተፍቅሮ እንድሕር ኮንካ። ፍቕሪ ንርእሳ እውን ኣይትብልን እያ እዩ ዝብል ኣብቲ ካልእ፣ ኣብ ቅዱሳት ጽሑፋት፣ ኣብ ኩሉ ጳውሎስ ዝበሃል ብዙሓት ሰባት ኢንስፓየር ክገብሮም ከሎ ቅዱስ ጳውሎስ ከምኡ እዩ ዝብል። በቃ ፍቕርስ ከምዚ እያ እናበለ ነቲ ባህሪ ናይ ፍቕሪ ክገልጾ ከሎ ከመይ ደስ ዝብለካ። ሶ ነዚ ኩሉ እዚ ተሓንጊጥካ ኢኻ ሽዑ ንብጻይካ ብጻይ ትብሎ። ፌክ ኣይኮነን እቲ ዘረባ። ብጻይ እንድሕር ኢልካዮ ብጻየይ ማለት ዋላ በዚ ኣዳምጻ ናይ ገሊኦም ብጫየይ ማለት ሲ ብጻየይ መኻይድተይ ኣብቲ ጽቡቕ ዕላማ ብሓንሳእ ክንበጽሕ ትሽፍነሉ፣ ትምዕዶ፣ ትሓጽቦ፣ ተፍቅሮ፣ ትብጀዎ። እንድሕር ተበጂኻዮ እሞ ዕጽፍጻፍ ናቱን ናትካን ክሰርሕ እዩ። ከምዚ ኣሰኪምኒ እዩ እታ ኣ ትብል ሲ ከርክብ ከድምዕ ከብርህ ገለ እናበልኩ ዝዛረበላ ዘለኹ ገና ከዓ ከምኡ ክገብር ንዓኹም ድሒርካ ተወለድካ እሞ ከዓ እቲ ምሳኻ ዝነበረ ከይተረፈ ምናልባት ሽዑ ኣብቲ ግንባር ነርና ንስኹም ከዓ ተዳሊኹም ክትሕግዙና እናመጻኹም ዝገይር ረዲእና እቲ ኒሕ ናይ ኣቦታትኩምን ገለን እቲ ቅድሜኹም ዝጠሓኒ ትብል ቋንቋ ብግብሪ ሰሪሓ ቅድሜኹም ክንጽጣሕ ኢና ዝበሉ ተጸጢሖም ንስኹም ከዓ ሰሰለሰ ተኩስኩም ገሊኹም ዓወት ንሓፋሽ ኢልኩም ብቓልሃ ዋ ተስሕቕ እኳ ኣይኮነትን ግን ብጣዕሚ እያ ደስ ኢላትኒ። እዚኣ ተዋሲእኹም ገለ ተሰርሕዋ ጽብቕ ኣቢልኩም ተሰርሕዋ ከመይ ጽቡቕ ነይሩ። ሕጂ እንታይ እዩ እቲ ብጻይካ ትብል ቋንቋ ጥራሕ ዘይኮነስ ዋላ ኮይኑ እንተ ንኸይድ ንጸላኢኻ ብጻይካ ምግባር እየ ኣነ ተማሂረ። እቲ ዝዓበየ ነገር ሕጂ ኣብ ከረን ኣሎ ምሳና ምሩኽ ዝነበረ ዋ እንታይ ትብል ኣለኻ? ወላ ሓንቲ ዝስምዖ ነገር የለን። ወላ ሓንቲ ዝስምዖ ነገር የለን። ዋይ እታ ፍቕሪ እታ ባህራ እታ ምሽፋን እታ ደይ ምስትሕፋር ትብል ነገር ኣውላ ኣይሰኣንን እዮም ዘስተሓፍሩ ኣይሰኣንን ወልደ ገባ ጥንጥን ኣቢልካ በቲ ከይዱ ምስ ጸላኣ ኮይኑ ዝትኩስ ኣይሰኣንን እዩ ንብል የለናን። ብዛዕባ እቲ ማጆሪቲ ብዛዕባ እቲ ኣብቲ ውሕጅ ዘሎ ኢና ንዛረብ ዘለና። ኤግዛክትሊ። ሕጂ ብጻይነት ነቶም እቶም ብጾት ከመይ ጌርና ንኸይድ ዝነበረና ባህሊ ዝነበረና ካልቸር ጥራሕ ዘይኮነስ ንክትኩሰልካ ዝጸንሐ ከመይ ጌርካ ብጻይካ ትገብሮ? ምሳና ኮይኖም ዝጋደሉ ክንደይ ምሩኻት ኣለዉ። ጽቡቕ እንዲና እዛ ናይ ብጻይነት ገሊጽካልና ኣለኻ። ግና እዚ ብጻይነት፣ መስዋእቲ፣ ክብርታት፣ መንነት፣ ገለ ንብሎ መወዳእቱ ተጠቓሊሉ ናብ ሓደ ነገር እዩ ክበጽሕ። ዕላማ። ብዛዕባ ዕላማ እየ ኣነ ክፈልጥ ክንዘራረብ ደሊ። ዕላማ ከም ውልቀ ሰብ መወዳእትኡስ ብዕላማ እዩ ዝንበር። ብመሰረቱ እውን ብዕላማ ኢና ተፈጢርና። ምስቲ ናትና ከም ሕብረተሰብ ወላ ከም ውልቀ ሰብ ዕላማ እንታይ እዩ? ህዝቢ ኤርትራ ኸ ብመንጽር ኣብ ዕላማ ሓቂፍካ ኣብቲ ፍሬም እቲኻ ክጥምቶ ከለኻ ነዚኦም ኣዕኑድ ተመርኪሱ ሲ ዕላምኡ ኣብ ምጭባጥ ዝኸዶ ጉዕዞ ዕላማ እንታይ እዩ? ኣብ ከምኡታት ተንዛረብ ደስ ምበለኒ። ከም ሓቂ ዕላማ፣ ክትገልጾ፣ ክትሰርሖ ክትነብሮ ይቐልል ካብ ክትገልጾ። ምስ እንታይ ንምባል እየ ዕላማ ዋላ እቲ ኔቸር ባዕሉ ናቹራል ሎው ዝበሃል ኣሎ። ዋላ እቲ ናቹራል ሎው ሲ ገለ ነገር ዝህበካ ነገር ኣሎ። ጭሩ ገዛ ክትሰርሕ ከላ ኪንኡ ካልእ ዕላማ ይጸንሓካ። ክትወልድ እያ ደልያ። ሓደ ነቲ ናታ ኦፍስፕሪንግ፣ ነቲ ናታ ጀነሬሽን ክትቅጽል እያ ደልያ። ዋላ እቲ ዊል ዝበሃል ኣለዋ ድዩ፣ ኮንሽስ ድያ፣ ገለ ገለ ብዘየገድስ፣ ብኢንስቲንክት፣ በቲ ህያብ ሓደ ነገር ተርእየካ። ፍቕሪ ተርእየካ፣ ሓሳኻ ሒዛ ትመጽእ፣ ትበኣስ፣ ትዘሪ ገለ። ኦኬ፣ ክትሰርሕ ከላ ጀሚራስ እንታይ እያ ደልያ ትሰርሕ ዘላ ገለ እንተልካ ዕላማ ኣለዋ። ክትወልድ ክትዕቢ፣ ክትወልድ ክትዘምድ ደልያ እያ። እንታይ ኮይንና ኢና ንምርዖ ገለ እንተልና፣ እቲ ባህሪ፣ ጋይድ ይገብረና እዩ። ግን ንሕና፣ ልዕሊ ባህሪ ኮይኑ ከዓ ስምዓኒ ሓንሳእ ሓንሳእ። ሕጂ ነቲ ዕላማ ዝብል ኣብ ቅድሜና ሰት ክገብር እየ ደልየ። ንጋደል ዕላማና ሰላም እዩ። ንምርዖ ዕላማና ምቕጻል ወለዶታት እዩ። ኩሉ ንሰብ እዩ ከም ተሰርሐ እዩ ዝርድኣኒ። እዚ ኩሉ ፍጥረት ከዓ ሓደ ሕጊ ኣለዎ። ሞራል እንታይ ቅኑዕ እንታይ ጌጋ ፈሊኻ ዘፍልጥ እዩ። ኣብ ውሽጥና ከዓ ሓደ ሶፍትዌር ኣለና፣ ሕልና ዝበሃል። ሶ ሕልናና ተጠቒምና ድሌትና ኣብ ባይታ ኣቐሚጥና ንምስርሖ ኣብ ቅድሜና ነቐምጦ ጽቡቕ ኢልና ንሓስበሉ ዕላማ። ጽቡቕ። ንጋደል ንሰላም፣ ንሓርነት፣ ግፍዒ፣ ጸርፊ፣ ውርደት፣ ክሳድ ምርጋጽ ከቋርጽ ትኺሉ ሰብ ክኸይድ። እዚ ዕላማ ንገብር። ንኸፍለሉ። እንታይ ንኸፍለሉ? ሰብ ንኸፍለሉ። ግዜ ንኸፍለሉ። ኦኬ፣ ንምርዖ ዕላማ ንገብር። ወለዶታትና ክቕጽል። ክንወልድ ክንዘምድ። ንመሃር፣ ናብራና ከነጸብቕ፣ ከነመሓይሽ፣ ሃገርና ንቕድሚት ክትከይድ፣ ብግልና፣ ብሓባር፣ ብሃገር፣ ብዓለም። ሕጂ ኣብ ቅድሜኻ ጠጠው ኣቢልካ ምእንትኡ እትምርሽ፣ እትስዋኣሉ፣ እትዓየሉ፣ ትርህጸሉ ኣብ ቅድሜኻ ትሪኦ ብሉጽ ነገር ዘቐመጥካያ ዕላማ እዩ። ብኸምዚኣ እንተሓዝናያ ዝሓሸት ኮይኑ ይስምዓኒ። ጽብቕቲ። ምናልባት፣ ተዛመድቲ እንድየን፣ ብዛዕባ እምነት ተስፋ ዕግበት፣ ዕሙቕ ኣቢልና ሓደ እዩ እቲ ኣብቲ ናይ ቃላት ገለ እምበር ዳርጋ ይዛመዳ ስለ ዝኾና ኣብዚኤን ምስቲ ናትና ኣብ ትርጉማተን ወላ ከም ውልቀ ሰብ ኣብቲ ስነ ኣእምራዊ ኣቃውማኻ ኣብ ምቕራጹን ኣብ ኣዝየን ሓገዝቲ ስለ ዝኾና እምነት፣ ተስፋ፣ ምዕጋብ ገለ፣ ብዛዕባ እዚኤን ክንዛረብ ግን ክሕግዘካ ኣብታ እምነት ትብል ምስ ናይ ታሪኽ ኩሉ ግዜ ኢንስፓየር ተነቓቕሓኒ ሓንቲ ዛንታ ኣላ፣ ሕጽር ዝበለት እያ። ኣብ ብረታዊ ቃልሲ ህዝቢ ኤርትራ ክጅመር ከሎ ኣብ 61 ዓዋተ፣ ቅድሚኡ እቲ ቅድም ኣርባዓታት ቅድሚ ወተሃደር ጥልያን ኮይኑ ብድሕሪኡ ምሕረት ስለ ዝተገብረሎም ሰላማዊ ህይወቱ መርሓሉ ኣብ ዝነበረ እዋን ሓደ፣ ቅድም ኣብቲ ናይ ሽፍትነት ዝበሃል ግዜ፣ ሽፍትነት ኣብ ጠቕሲ እየ ዝእትዎ ዘለኹ እዋን ምስኡ ዝነበረ ኣብዚ ዝብለካ 61፣ ኣብቲ ከባቢ ናቶም ፈራዕ ንሓወቡኡ ደቂ ዞም ወልቃይት ዝጫፍ በዚ ታሕቲ ጋሽ ምስ ቀተልዎ እቲ ዓዲ ተኣኪቡ እቲ ፈራዕ ሕነ ክንፈዲ ኣለና። ሕነ ድፈድየልና ኸኣ ናይ ብረት ሌላ ዘለዎ ፍልጦ እስኻ ኢኻ እንካ ኢሉ ዓዲ ኣዋፂኡ ገንዘብ ብረት ዓዲጉ፣ ሓላፍነት ኣሰኪሞ። እዚ ነዚኣ ተልእኾ ክፍጽም እንድሕር ኮይኑ ሓንቲ ዝኣምነላ ጭፍራ ክደሊ ነይርዎ ናይ ሸፋቱ ቅድም ሽፍታ ስለ ዝነበረ። ናብ መን ከይዱ ትኺሉ? ናብ ዓዋተ። ሕጂ እሱ ክሽፍት ምስ ዓዋተ ስለ ዝንቀሳቐስ ኣብቲ ናቱ ኣባል ጭፍራ ስለ ዝነበረ መጺኡ፣ ንኸምዚ ከምዚ ኢለ እየ ዝኽብለካ ጸናሕኩ ኢልዎ። እዋ፣ ሕጂ ኣብታ ሰዓት እቲኣ ግን ድሮ እቲ ብረታዊ ቃልሲ ጀሚሩ ኣሎ። ኖ፣ ኖ፣ እዚ ሕጂ ከም ናይ ቀደም ኣይኮነ፣ ነንሕድና ንዋረር፣ ንከላኸል፣ እዚ ዝበሃል እቲ ታሪኹ ንፈልጦ፣ ንኸምኡ ኣይኮነን። ሕጂ ኣብ ዘለና፣ እዚ ንንቀሳቐሱ ዘለና ናይ ሕጂ ግን ፍልይ ዝበለ እዩ። ንናጽነት፣ ሃገር ገለመለ ኢሉ ዋላ እቶም ቃላት እዩ ዘይፈልጦም፣ እዚ ሰብ እዚ። ሕጂ ተጨኒቑ ዓዋተ፣ እሞ ደሓን፣ ሕጂ ህዉኻት ስለ ዘለና፣ ካልእ መዓልቲ ኣስፊሐ ከረዳእካ እየ። ኪድ። እታ ብረት ግን ተድልየና እያ ስለ ዘይነበሮም። ሕጂ ኸኣ እቲ ኸኣ ፈሪሑ፣ ምኽንያቱ ናቱ ኣይኮነን እቲ ብረት፣ ናይ ዓዲ እዩ። ከይኣብየ ኸኣ ኣይክእልን እዩ፣ ዓዋተ ፈልጦ እዩ ኩሉ ነገሩ። ደሓን ዕጥይጥይ እንዳበለ ሂብዎ። ደሓን ዓዋተ ብግስ ክብል ከሎ፣ ባዕሉ እቲ ሰብኣይ ዝትርኾ እዩ፣ እዚ ብግስ ክብል ከሎ፣ ክንደይ ዋጋ እዛ ብረት? እንድዒ ገለ፣ እሞ ደሓን ኢሉ፣ እታ ኣውጺኡ ብዝታሕተዋይ ከምዚ ኪስ ነይርዎ፣ ደርቢሉ፣ ጀነ እዩ ነይሩ እቲ ገንዘብ። እንካ እሞ፣ እቲ ዝተረፈ ዋጋ እንተሃልዩ፣ ዝተረፈ ሕሳብ፣ ናጽነት ምስ ኮነ ንህዝቢ ኤርትራ ከይድካ ሕተቶ። እሱ ተስፋ ኣቐሚጡ ኣሎ ማለት እዩ። እምነት ነይርዎ። በቃ ኣሚኑ። ሰቦባ ከምዚ ሽዑ ኣብ ነዚአን ጥቕልል ኣቢልካ ከም መዘኻኸሪ እምነት፣ ተስፋ፣ ኣብአን ክንዛረብ። እንታይ እዩ ተስፋ? እምነት፣ እምነት ምእማን እኮ እዩ። ንሓደ ዘየለ ዘይተብሎሲ ትኣምኖ፣ ትነብረሉ ኸኣ ክመጻካ። ምስቲ ታሪኽና ተኣሳሲረ፣ ዋላ ከም ውልቀ ሰብ፣ እንታይ እዩ እምነት? ኣለዉ እንድዮም ኣብቲ ክብርታትና፣ ግን ብናትካ ኣጠማምታ ከኣ እንተትብለኒ። ጽቡቕ። ኖ፣ ኖ። ንሕና ትብል ስለ ዘምጻእካሲ፣ ኣነ ዝዛረቦ፣ እቲ ሓደ ዝዛረቦ፣ ኩላትና ኣሜን እንተኢልናስ፣ ናይ ኩላትና እንዲ እቲ ቋንቋ እዩ። ሕጂ፣ እዚአን ተን ዘይጭበጣ ሓይልታት ዝበሃላ፣ እዚ ካበይ ከመጽኡ፣ ኣበይ ከ ዝቕመጥ፣ ክብሉኻ እውን ይኽእሉ እዮም። ቀሊል ኣይኮነን። ሕጂ ኣዚና ኢና፣ ሰብ ምስጢር እዩ። እዚ ምስጢር ዝኾነ ሰብ ከኣ ጌና ዘይፈንቀሎ ሃብትታት ኣለዎ፣ ዘይበጽሖ ነገራት ኣለዎ። በቲ ኮይኑ በቲ ግን ናብኡ ገጹ ዝወስደና ዘሎ፣ ናብቲ ዝዓበየ ናትና፣ እቲ ተቐሪፍና ንኸዶ ዘለና ኣብ ቅድሜና፣ ነዚ ጉዕዞ እዚ ክውን ዝገብራ እየን እዘን ትዛረበን ዘለኻ። ኦኬ፣ ምናልባት ኣብ ኤርትራ ፕሮፌሰር ኣይነበረን ይኸውን፣ ቅድሚ ዛንታ ነይሩ ይኸውን፣ ቅድሚ 50 ዓመት፣ ቅድሚ 70 ዓመት፣ ቅድሚ 80 ዓመት። ግን ዓበይቲ ፕሮፌሰራት ኣለዉ፣ ወረቐት ዘለዎም ዘይብሎም። ገሊኦምሲ ፕሮፌሰር ገለ ኢሎም ጽውዑኒ። ፕሮፌሳይ ዝገብር ዝንበ ማለት እዩ። ዝንበ ኸኣ ነቲ ዝሓስቦ ዝጸንሐ ጽኒሕ ኩይኖ ምሕሳብ ይርእዮ፣ ኩይኖ ምርኣይ ከኣ ይትንትኖ፣ ኩይኖ ምትንታኑ ከኣ ጋህዲ ገይሩ፣ ከምዚ እንተኾይኑ፣ ከምዚ እንድሕር ጌርና፣ ከምዚ ክኸውን ኢሉ ኣቐዲሙ ይትንበ። ፕሮፌሳይ ይገብር። ፕሮፌት ይኸውን ኣሎ ማለት እዩ። ገሊኡ ከኣ ዝሕክም ኣሎ፣ ዶክተር ኢልና ንጽውዖ። ናይ ሂስትሪ ዶክተር ኣሎ፣ ናይ ዘረባ ዶክተር ኣሎ፣ ናይ ገለ ዶክተር ኣሎ፣ ናይ ኣካላት ዶክተር ከኣ ኣሎ። ሕጂ ኣዚኻ ዓቢ ክትከውን ተስፋኻ ክዓቢ ኣለዎ፣ እምነትካ ክዓቢ ኣለዎ። እምነትካ ንእሽተይ እያ፣ እምነትካ ዓባይ እያ እናበለ ክምዕድ ከሎ ጽሑፋትና ንርኢ ኢና፣ ቅዱሳት ጽሑፋትና። እዚ ዓብን ንእሽተይን ዝበሃል ዘሎ እምነት፣ እዚ ረቂቕ ነገር ሎሚ ምልክታቱ ኣብ ሓንጎል ደቂ ሰባት ረኽብዎ ኣለዉ ክኢላታት። ሓንቲ ኣብቲ ፒቱታሪ ግላንድ ኤምፓቲ፣ እቲ ርህራሄ ዘለዎ ሰብሲ ክንዲ ዓተር እንተኾይና እታ ኣብቲ ኢሚግዱላ ዘላ፣ እቲ ጨካን ሰብ ክቐትል ዝውዕል ተስፋ ዘይብሉ፣ እምነት ዘይብሉ፣ ፍቕሪ ዘይብሉ ግን እሳስ ዝነኣሰት ኮይና ጸኒሓ። ሕጂ ገለ ነገር ኣሎ ኣብ ኣካላትና ምስጢር ዝኾነ ነገራት ዝዕቅብ። ከምዚ ፍላሽ ላይብረሪ ምሉእ ዝእክብ ተኾይኑስ፣ ንብዙሕ ነገራት ዝእክብ ሓደ ነገር ኣሎ። ገሊኦም ኣብ ልቢ ገጾም የሳግርዎ፣ ገሊኦም ኣብ ኣእምሮ፣ ገሊኦም እዚ ደቂቕ ነገር ኣበይ ዝቕመጥ ብዘየገድስ፣ ኣብ ጽፍራ ኣብ ትቀመጥ፣ እዚ እምነት፣ ተስፋ ዝበሃል ነገራት ንሰብ ፍሉይ ካብ ካልእ ዝገብሮ፣ ፍሉይ ዝገብሮ፣ ኩይኖ ሞት ከርእዮ ዝኽእል መርኣዪ እዩ ኢልና ጥራሕ ስቕ እንተበልና ሓይሽ። ወይ ድማ እንታይ ክንብል ኢና? ነቲ ዕላማ ኢልና ክንዛረበሉ ዝጸናሕና፣ ነቲ ዕላማ ኣብኡ ንኽትበጽሕ፣ ነቲ ጉዕዞኻ ክውን ንኽኸውን ንቕድሚት ዝውንጭፈካ ዘገርም መሳርሒ እዩ። መሳርሒ እዩ። ተስፋ፣ ብተስፋ እንድሕር ዘይትጎይ ኮይንካ ኣብ ዕላማኻ ኣይትበጽሕን ኢኻ። ተስፋ እንተዘይብልካ፣ ኣታ ኣይንበጽሓን ኢና ኢልካ ኣብዚኣ በጢኻ ትብል። ተስፋ ዘለዎ ግን ዘገርም እዩ። እጎይ፣ እጎይ ወላ እግሩ ተቖሪጹ መሊሱ፣ እግሩ ተቖሪጹ እንከሎ ምርኩስ ገይሩ ክዋጋእ ደሊ። እንታይ ክገብር? ተስፋ ስለ ዘለዎ፣ ርእያ ስለ ዘለዎ፣ እምነት ስለ ዘለዎ፣ እንታይ ይገብር? ክበጽሕ ደሊ። ይሓንን ይሕንን ከኣ። ስለዚ እዚአን መሳርሒታት እዚአን ፍሉያት ህያባት እግዚኣብሔር ዝሃበና፣ ብፍጥረት ምሳና ዝተወሃሃዳ፣ ንሓደ ጽቡቕ ኢልና ዝዓለምናዮ ከብጽሓና ዝኽእላ፣ ኤነርጃይዝ ዝገብራና፣ ንቕድሚት ዝደፍኣና፣ ፍሉያት ካብ ካልእ ፍጥረታት ዝገብራና እየን። ጽቡቕ። ኣብዚኣ ኣብታ ናይ መወዳእታ ኩለን ነዲቕናየን እንዲና። ሕጂ እቲ ዚንጎ ክንከድኖ እታ ህንጻ ሓሳባትና ማለት እዩ። መወዳእትኡ ነዚ ሓንቲ ዓንቃፊት ኣላ፣ ዕግበት ትበሃል። ዕግበት ሕጂ ብዘለካ ተመስገን ምባል ገለ፣ ህይወት ኩሉ ግዜ ብለውጢ እዩ። ከም ውልቀ ሰብ፣ ከም ሕብረተሰብ፣ ከም ሃገር እንዳተቀያየረ እዩ ዘብል። እዚ ዝኸውን እቲ ጠጠው ምባል ስለ ዘየለ እዩ። ጠጠው ምባል ክህሉ ዘኽእል ከኣ ብዘለካ በቃ ከምዚ ደርሆሲ መኣስ እያ ምጽሕታር ተቋጽር ምስ ተሓርደት። ከምኡ ዓይነት። ሕጂ እንታይ እየ ክብል ደልየ፣ እሳ እንድያ ብዛዕባ ዕግበት ገለ እንተትብለኒ፣ ምስ ውልቀ ሰብ፣ ወዲ ሰብ ኣብ ኩሉ ግዜ ለውጢ፣ ኣብ መስርሕ ጉዕዞ፣ ወላ እቲ ተፈጥሮ እውን ከምኡ እዩ። ከም ሕብረተሰብ ከኣ ህዝቢ ኤርትራ ከኣ ርኣዮ፣ እቲ መጻጽኡ ቀደም ህዝቢ ኤርትራ መዓት ሓሊፉ ክንደይ ይቕየር እንዳበለ፣ ደሓር ሃገር ኮይኑ፣ ሃገር ምዃን ጥራሕ ከኣ ኣይኮነን፣ ምህላው ኣይኮነን ደልዩ። ምዃን እዩ፣ ናይ ብሓቂ ምዃን። እዚ እዩ እቲ ዕግበት ስለ ዘይ እምበር፣ ከምዞም ካልኦት ረድኤት እንዳበልካ ዝንሪኦ ማለት እዩ። ኤርትራ ስለምንታይ እዚ ኩሉ ዋጋ ትኸፍል ኣላ እንተ ኢልና፣ እታ ምህላው ትበሃል ከም ሃገር ስለ ዘይተቐበለት እያ። ክትከውን እያ ደልያ። እቲ መስርሕ ስለ ዘብል ዘሎ ማለት እዩ። ምስ ኣዛሚድካ ይገርመኒ፣ ላዕሊ ድየ ጠሚተ፣ ዋላ ኣብዚ ገረብ ጠሚተስ ገለ ኢንስፓየር ኮይነ ማለት፣ እቲ መልሲ 100 እንተኾይኑ፣ ኣነ ሓንቲ እንተደርብየ፣ እታ ዝበለጸት ኣብተን መንጎ 99 ከይተርፍ እየ፣ ፈሪሐ እየ፣ ቀልባዕባዕ ክብል ጸኒሐ። ግን በቲ ሓደ ወገን ከኣ እቲ ዘይምፍራሕ እዩ፣ እቲ ሬስትለስ ዝገብረኒ ዘሎ፣ ዘየዕርፈኒ ዘሎ። ኣነ ዋላ ክዛረብ ሪላክስ ኮይነ ኣይኮንኩን ዝዛረብ ዘሎ። ኤግዛክትሊ፣ ብልክዕ። ሕጂ ምዕጋብ ምቁራጽ ማለት እዩ፣ ምማት ማለት እዩ። ስለዚ ከነዕርፍ፣ ንሞት ዕርፍቲ እዮም ዝብሉ ኣቦታትና። ከነዕርፍ እንተኾይንና፣ ሕጂ ከነዕርፍ የብልናን። ሶ፣ ዘይምዕራፍ እዩ ዕግበት ዝፈጥር። ዘይምዕራፍ ብግቡእ ምጽዓር፣ ብሕልና፣ ብተስፋ፣ ብእምነት ምጉዓዝ እዩ ኣብቲ ዕርፍቲ ትበሃል፣ ሞት ትበሃል ዘላ ደብጽሓና። ወይ ድማ ኣብቲ ዕላማና፣ ኣብቲ ቅድሚት፣ ኣብቲ ዘይተርፍ ናይ ኩላትና ውህበት እንዲ ሞት። ንሞት ዕርፍቲ ክትከውን በዚ ክንጓዓዝ ኣለና። ብተስፋ ብእምነት ክንጓዓዝ ኣለና። ብሞራሊቲ ንቕድሚት ክንከይድ ክንክእል ኣለና። ሽዑ ክዳን ትኸውን ንሳ። ሽዑ ምዕራፍ ትመጽእ። ሽዑ ዕግበት ትመጽእ። እንድሕር ዕሪፍካስ ዓጊብካ ኣለኻ ማለት እዩ። ዋእ፣ ሜትካ ዶ ዕግበት ኣሎ ኢሎም ክስሕቁና ክእሉ እዮም። ግን ድመውት የለን ከኣ ብለና ኣሎ። ዋላ ሳይንስ ዋላ ጽሑፋት ከኣ ሞት የለን እዩ ድብል ዘሎ። ምኽንያቱ ቅድሚ 200 ዝሞተ ኣቦሓጎኻ ኣብቲ DNA ናቱ ወሲድካ እንድሕር ኩድም ኢሉ ኣቦሓጎኻ ተንፍስ ሳንቡኡ ዝሰርሕ ገለ ተኾይኑ ኣበይ ኣላ ሞት? ሞት እኮ የለን። ኣዕሪፉ ጥራሕ እዩ ዘሎ። ኣቦታትና ከኣ ብልክዕ ይገልጽዎ እዮም። መይቱ ከምዚ ኮይኑ ኣይብሉን እዮም። ኩስቶ ወዲ ኩስቶ ዓሪፉ እዮም ዝብሉ። ስለዚ እዛ ዕርፍቲ እዚኣ ትበሃል ኣብኣ እውን ክንበጽሕ ሓንቲ ቅብልቲ ንኹላትና ትወሃብ ዕላማ ኣላ። ኮፍ ዝበለት ሓንቲ ነገር ኣላ፣ ሓንቲ ህያብ ኣላ። እዛ ህያብ እዚኣ ኸኣ ቢዩቲፉል ህያብ ዕረፍቲ እያ፣ ሞት እያ። ምናልባት በቲ ባህላ ናይ ገሊኡ ሞት ምስ ካልእ ነገር እንድሕር ትተሓሓዝ ኮይና ጌጋ እዩ። ሞት ጽብቕቲ እያ። መኣስ? በቲ ጽቡቕ ጉዕዞ ናብኣ ገጽካ ክትጓዓዝ ከለኻ። ስለዚ ክትጓዓዝ ከለኻ ነቲ ጽቡቕ፣ ደይ ጽቡቕ ኣጋጢምካ ምስ ብጻይካ ድዩ ምስ ካልእ፣ እቲ ኮንፍሊክት ሪዞልቭ ክትገብሮ ከለኻ ኣብኡ ዘሎ ጽባቐ ካልእ ነገር እዩ። ነዚ ጽባቐ እዚ ሰለብሬት እናገበርና፣ ነዚ እናተጋደልና ናብታ ዝጸበቐት ዕርፍቲ ክንጓዓዝ እንከለና፣ እዚ እዩ እቲ ጉዕዞ ዝበሃል። ስለዚ ዕግበት ዝበሃል ኣነ ዓጊበ እየ እንድሕር ኢልካ እቲ ሰብ ብኾፉ መይቱ ኣሎ ማለት እዩ። በቃ ንዓይ ዘዕግበኒ መስተይ፣ ንዓይ ዘዕግበኒ ሰበይቲ ምፍታሕ፣ እታ ሓንቲ ምቕያር እንተ ኢልካ ሓሲ እዩ። ቀዳማይ ሰበይቲ ምስ ፈትሐ ካልኣይቲ እውን ደስ ክትብሎ እያ። ካልእ ዘገርም ነገር ኣሎ። ካብዚ ማይ እዚ ዝሰቲ መመሊሱ እዩ ዝጸምእ። ሕብረተሰብ ናይ ሃገር ኣዛሚድካ ኤግዛክትሊ። ብልክዕ ካብዚ ማይ እዚ ዝሰትስ መመሊሱ ጸምእ ትብል ኮንሰፕት ኣላ። ተገርም ነገር ኣብቲ ወንጌል። ሕጂ እንታይ ኢና ክገብር ደልየ? ንኣብነት ካብዚ ካብ ኤርትራ ከዱ ገሊኦም ቆልዑ ተምሃሮ እዩ ዝነበሩ ዝድውሉለይ ኣለዉ። ብጓሂ ብሓዘን ኣብ ዲፕሬሽን ኣትዮም ዝድውሉ ኣለዉ። ነዚኣ ጸሊኦማ ምስ ከዱ ንሱዳን ከኣ ጸልእዋ። ካልእ ሃገር ደልዩ። ኢታሊ ኣትዉ ኣበይ ደልዩ እንዳ ማፍያ ገለ ኢሎም ከኣ ኖርወይ ከዱ። ካብ ኖርወይ ካናዳ ከዱ። ኮለል እናበሉ ከለዉ እንታይ መጽእ? ስለዚ ዕግበት ዝበሃል በዚ ኣብ ሳዋ ምስ ገለ ደቀይ ከዕልል ከለኹ ዝብሎ ኣብቲ ክላሳት ናጻ ዝኾነ ወይ ኣብ ኣኼባ ናይ ክፍለ ሰራዊታት ዝብሎ ባህ ኢሉኒ ዝብላ ኣላ ሓንቲ። "You cannot get peace unless you give it to others" እያ ትብል። ሰላም ንኻልእ እንተዘይሂብካያ ኣይትረኽባን ኢኻ። እቲ ምሃብ ዝብል ከም ናትና ዘገርም ባህሊ ክንዛረቦ ዝጸናሕና፣ ንጎረቤትካ ሰላም እንተሂብካዮ፣ እሱ ኸኣ ሰላም ይህበካ። ተተኩስካ ኣሎ ኸኣ ክትኩሰልካ እዩ። ስለዚ ንስኻ ኢኻ ትሰርሓ ንሰላም፣ ነታ ጉዕዞ ተጸብቓ ንስኻ ኢኻ። ሶ፣ ሕሰቦ። ዘይምዕጋብ ንብሎ ዘለና፣ እቲ ንጽቡቕ ስታገር ምግባር፣ ምግዳል ንቕድሚት፣ እቲ ኤንደቨር ማለት እዩ፣ ናብ ሓደ ነገር ክትከይድ ትገብሮ ጉዕዞ፣ ንሱ ዘይምዕጋብ እዩ። ዘይምዕጋብ እዩ ናብ እንታይ ዘብጽሓካ? ናብ ዕግበት ዘብጽሓካ። ንዕግበት ግን ብኻልእ ዲፋይን ጌርናዮ ኣለና። ኣብ ዕላማኻ ምብጻሕ ኣይኮነን ዕግበት። ምዕራፍ እዩ። ኦኬ። ሕጂ ኣብና እሳ ጽቡቕ ገሊጽካዮ፣ ቁሩብ ከኣ ምስኣ ከም መኽፈፊ፣ መዛዘሚ። ኣቤት? ክደፍኣልካ? ጽቡቕ፣ ክኣቶካ። ጽቡቕ ገሊጽካዮ ኣለኻ መምህር። ኣብዚኣ ከም መኽፈፊ ክገብረላ፣ በየነ ሃይለ ነብስሄር፣ በየነ ሃይለ ደራሲ፣ ኣብ ወግዒ ልቢ እንታይ ኢሉ ነይሩ? ነዚ ቀጻሊ ምኻድ፣ ምኽንያቱ ክትዕነድ የብልካን። ኣብ ዓለም ግን ውልቀ ሰብ፣ ሕብረተሰብ፣ ገለ ሃገራት ገለ ዝተዓንዱ ኣለዉ። ዕኑዳት በዚሖምና እዩ ዝብለካ ኣብኡ። ኣነ እዞም ዕኑዳት ምብዝሖም ኣብ ኣፍ ደገ መቓብርና ተዓኒዶም ንቡር ሞት ከማን ከይከልኡና እየ ዝፈርሕ። Oh, this is beautiful. ግን ገለ ዘኪርካኒ፣ እንታይ እዩ እቲ ጆርኒ ቱ ኢታካ ትብል፣ ጆርኒ ቱ ኢታካ ትብል ግጥሚ የንብብ ነይረ ብሳዋ። መቂራትኒ ኸዓ ስቕ ኢለ ድቃስ ዳርጋ ረሲዐዮ። ተበራቢረ። ሕጂ እቲ ሰብ እንታይ እዩ ዝገብር? ኢታካ ትበሃል ከተማ የላን፣ ግን ናብኣ ከመይ ገይሩ ገሊጽዋ እቲ ደራሲ? እዛ ኢታካ ትበሃል በቃ ሬስትፉል ኢኻ ኢሉ እዩ ሓሲብዋ። መዓርን ጸባን ድፈሳ፣ ልግሲ ይብላ፣ ገለ ምድንጋጽ የብላ፣ ህውከት የብላ፣ ኹናት የብላ ኢሉ እዩ ናብኣ ክኸይድ ተበጊሱ። ስለዚ ብቲ መገዲ ዝተጸገመት ጓል ክጎራፈጡ ጸኒሖማ፣ ዋእ ዓገብ እብል። ነታ ትነብዕ ዝነበረት ንብዓታ ደሪዙ ገዝኣ የብጽሓ። ይግረሙ እቶም ስድራ። ዋእ፣ ገለ ክዕምጽ፣ ገለ ከኣ ከድሕን፣ ዋይ ኢሎም ገለ ክገብርዎ፣ ኣብሲ ከንግስዎ ድዮም ሰብኣይ ጓሎም ክገብርዎ ልምንዎ። ኖ፣ እጓዓዝ ኣለኹ ናብ ሓንቲ ሰላም ዝመልኣ ዓዲ ኢታካ ትበሃል እዩ ድብሎም። የዋግሃልካ ኢሎሞ ቅድሚት ተኸደ ከኣ ጤል ሰሪቖም ይበልዑ። እቲ ጤሉ ተወስደት ይልሎ ይበኪ፣ ንብዓቱን ንፋጡን ይተሓዋወስ፣ እቲኦም ከኣ ስሕቁ በልዑ። ገሪምዎ። ብዘለዎ ዓቕሚ ኣዘንጊዑ፣ ነቲኦም ኣድሚዑ፣ ነቲ ዝነብዕ ዝነበረ ንብዓቱ ደሪዙ፣ ምስ ዝተረፈ ስግኡ ናብ ስድርኡ ይወስዶ። ዘገርም ሓጎስ ከኣ ይፍጥር። ደሓር ዝግ ይብል፣ ዋእ፣ እዚኣ እንድያ ድኣ እታ ህይወት ትበሃል። እዚኣ ምስ ኩሉ ላዕልን ታሕታን፣ ምስ ጽቡቕ ምግባርን ነቲ ፍሪኡ ብምዕጋብ፣ እዚ ዘይኮነን ደኣ ጉዕዞ ዝበሃል። ስለዚ ኣይተድልየንን እያ። ንመን ክድንግጽ? ንመን ክሓቁፍ? ንመን ክምሕር? ኣብቲኣ ዝኸዳ ዘለኹ ምሕረት ዝበሃል የለን፣ ምድንጋጽ ዝበሃል የለን፣ ድኽነት ዝበሃል የለን። ስለዚ እዚኣ እያ ጽብቕቲ እናበለ እናተጋደለን ነቲ ካብ ገድሊ ዝረኽቦ፣ ከምዚ ገድሊ ገደል ዘይምግዳል በደል ዝበሃል፣ ነዚኣ ውሒጥዋ ክጋደል ናብቲ ገደል ክኸይድ ወሲኑ። ኦኬ። ብዙሕ ኣርእስታት ክነልዕል ምኸኣልና መምህር፣ ንግዜና ከኣ ብኡ ክንቅየድ ስለ ዘለና፣ ኣዝዩ ሃፍታም ሓሳባት ኢኻ ሂብካና፣ የቐንየልና። ደጋጊምና ብስምናን ብስም ተዓዘብትናን የመስግን። እዚ ግን በኹሪ ንሕሳስ ልደና ኣይኮነን ርክብና። ካልኦት ዝተፈላለዩ ኣርእስታት፣ ምኽንያቱ ቀባኣይ ኢኻ፣ ገጣማይ ኢኻ፣ ናይ ገድሊ ተመክሮ ኣለካ፣ ፍሉይ ብዙሕ መድረኻት ስለ ዝሓለፍካ፣ ከም ቤት ትምህርቲ ሰውራ፣ ከም ተጋዳላይ፣ እዚ ኩሉ ከኣ በብእዋኑ ኔርና ኔርና እንዳዳህሰስናዮ ክንከይድ ኢና። ንሎሚ ግን ስለቲ ዝርዝራውን ዓሚቑን መሳጢ ዕላልካ ደጊመ የመስግን። የቐንየልና። ኣነ እውን ንኹሎም ሰማዕትን ንዓኹምን የመስግን። ግን እንታይ እዩ እቲ እዚ ዘረባ እዚ፣ ንለባም ሓንቲ ንገሮ ባዕሉ 10 ገብሮ ዝበሃል ኣሎ። ምናልባት እውን ካባና ንላዕሊ ኣዝዮም ሓያላት ክንደይ ከም ዘለዉ ግን ኣስቂጦም ስቕ ከይብሉ ከበራብሮም እውን ይኽእል እዩ። ካብዚ ዝበለጸ እውን ካብኦም ክንሰምዕ ተስፋ ገብር። የቐንየልና። ጽቡቕ። ዝኸበርኩም ተኸታተልትና፣ ዕላልና እዚ ክትከታተልዎ ዝጸናሕኩም እዩ ነይሩ። ምናልባት ዕጉባት ክትኮኑ እቲ ሰብ ተስፋ ኢና። ኣብ ቀጻሊ ብዝተፈለየ ጋሻ፣ ዝተፈለየ ኩርናዕ ኣልዒልና ክነዕልል ኢና። ክሳብ ሽዑ ኣብ ዘለናዮ ሰላም።